ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎሚ ረቡዕ ባሕቲ ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ልዋም ተኽለ። ብርእስተ ዜና ድማ ይፈልም። ንልዕሊ ሓደ ዘመን ኣብ መንጎ ዓደንጎዳን ኳዜንን ዝጸንሐ ናይ መሬት ክርክር ብዕርቂ ደቂሱ። ኤርትራውያን ነበርቲ ሽወደንን ኢጣልያን በዓል ናጽነት ብድምቀት ጸንቢሎም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ቻይና ኣብ ከባቢ ደሴት ታይዋን ወተሃደራዊ ልምምድ ከም ዘካየደት ኣፍሊጣ። ኣሜሪካ ምስ ሩስያ ኣብ ወተሃደራዊ ረጽሚ ከእቱ ዝኽእል ስጉምትታት ትወስድ ከም ዘላ ተገሊጹ። ዲፕሎማስያዊ ዘይምቅዳው ቻይናን ኣውስትራልያን መሊሱ ከይዓርግ ተሰጊኡ። ናብ ዝርዝሩ ምስ እንሰግር፣ ኣብ ዞባ ማእከል ንኡስ ዞባ ሰረጀቓ ዝርከባ ዓድታት ዓደንጎዳን ኳዜንን ንልዕሊ 100 ዓመታት ዝጸንሐ ናይ መሬት ክርክር ምምሕዳር ዞባ ማእከልን ኮሚተታት ክልቲኡ ዓድታትን ብዘካየድዎ ጻዕሪ ብዕርቂ ደቂሱ። ሎሚ 1 ሰነ ኣብ ኳዜን ኣብ ዝተኻየደ ናይ ዕርቂ ስነ ስርዓት፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዘስምዖ ቃል፣ ዕርቀ ሰላም ዓደንጎዳን ኳዜንን ምስ ቅንያት መበል 31 ዓመት ናጽነት ምምጽኡ ዝያዳ ርዝነት ከም ዘለዎ ጠቒሱ፣ ክልቲኤን ዓድታት ነቲ መስርሕ ንምዕባለን ልምዓትን ብዝጠመተ ግብራዊ ዕዮ ክድርዕኦ ኣዘኻኺሩ። ነቲ ጉዳይ ክትርኢ ዝተመዘዘት ኮሚተ ዕርቂ ብወገና፣ ኣብቲ ዘሰሓሕብ ዝነበረ መሬት ደቂቕ መጽናዕቲ ብምግባርን ንኣዋጅ መሬት ቁጽሪ 58/94 ኣብ ግምት ብምእታውን ውሕሉል ኣተኣላልያ ከም እተኸተለት ዝገለጸ ኣቶ ፍስሃየ፣ ህዝቢ መሬት ናይ መንግስቲ ምዃኑ ተገንዚቡ፣ ካብ ቂምን ቅርሕንትን ርሒቑ ናይ ተጠቃምነት መሰሉ ክሕሉ ተላብዩ። ኣባል ኮሚተ ኮሎኔል ሃብተማርያም ተስፋማርያም ኣብ ዘቕረቦ ጸብጻብ፣ ዓድታት ዓደንጎዳን ኳዜንን በቲ ጉዳይ ኣብ መጋባእያታት ገዛእቲ ስርዓታት ኢጣልያ፣ ሃይለስላሴን ደርግን ንልዕሊ ሓደ ዘመን ክከራኸራ ከም ዝጸንሓ፣ ኣብ ናጽነት እውን እቲ ጉዳይ ክሳብ 2021 ከም ዝቐጸለ ብምሕባር፣ ተረኺቡ ዘሎ ዕርቅን ሰላምን ንኽዕቀብ መንእሰያት ተወለድቲ ክልቲኤን ዓድታት ብንቕሓት ክዋስኡ መኺሩ። ኣብ መደምደምታ፣ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል፣ ተወለድቲ ክልቲኡ ዓድታት ናይ መሬት ምስሕሓብ እኳ እንተነበሮም፣ ልቦና ብምዕባይ፣ ብመውስቦን ካልእ ማሕበራዊ ምትሕግጋዝን ተሳንዮም ክነብሩ ምጽንሖም ብምሕባር፣ እቲ ጉዳይ ብዕርቂ መኸተምታ ክረክብ ንዝጸዓሩ ኩሎም ኣካላት መንግስትን ግንባርን ብሓፈሻ፣ ምምሕዳር ዞባ ማእከል ድማ ብፍላይ ኣመስጊኑ። ኤርትራውያን ነበርቲ ሽወደንን ኢጣልያን በዓል ናጽነት ብድምቀት ጸንቢሎም። ከካብ ቦትኡ ንዝበጽሓና ሓበሬታ ኣርሴማ ኣስመሮም ኣወሃሂዳቶ ኣላ፣ ኤደን ገብረስላሴ ከተቕርቦ እያ። ኣብ ሽወደንን ኢጣልያን ዝነብሩ ኤርትራውያን ጽምብል መበል 31 ዓመት ናጽነት ሃገሮም ንያትና ናጻ ሕርያና ብዝብል ቴማ ብልዑል መዓርግ ከም ዘብዓሉ ከካብ ቦትኡ ዝበጽሓና ሓበሬታ ኣረዲኡ። ኣብ ከተማ ስቶክሆልም ኣብ ዝተኻየደ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ኣብ ዘስምዖ ቃል፣ 31 ዓመት ናጽነት፣ ዓመታት ቃልሲ ንምኽባር ልኡላውነት፣ ከምኡ እውን ዓመታት መኸተን ጽንዓትን ኣንጻር ተጻብኦታት ምንባረን ጠቒሱ፣ ኣብ ኩሉ ጉዕዞና ካብ መትከልናን ሕርያናን ለጠቕ ስለ ዘይበልና፣ ኣብዚ እዋንዚ ጋማ ዓወትን ሓበንን ኣሲርና ጽምብል ናጽነትና ክነብዕል ከም ዝበቓዕና ገሊጹ። ኤሪትራውያን ነበርቲ ከተማታት ዮቶቦሪ፣ ኦፕሳላ፣ ኣረቢዮ፣ ዮንሺምፒንግ፣ ስካራ፣ ኤስክሉስትና፣ ሞታላ፣ ያቭለ፣ ቬስትሮስ፣ ቦልናስ፣ ኦሚዮ፣ ሸለፍትዮ፣ ሉንድ፣ ሄርኖሳንድ፣ ኦስተርሹንድን ካልኦት ከተማታትን ሽወደን፣ ከምኡውን ኣብ ኦስሎ፣ ባሩም፣ ስታቫንገር፣ በርገን፣ ክርስቲያንሳንድን ትሮድሃይምን ካልኦትን ከተማታት ኖርወይ ዝነብሩ እውን ተመሳሳሊ ጽምብላት ከም ዘካየዱ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብ ከተማ ሚላኖ ኢጣልያ ኣብ ዝተኻየደን ኣሽሓት ኤርትራውያንን ኣዕሩኽ ኤርትራውያን ወጻእተኛታትን ዝተሳተፍዎን ጽምብል፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ፣ ንስለ ናጽነትናን ምኽባር ልኡላውነትናን ዝተኻየደ ኩሉ መዳያዊ ቃልስን ተበጺሑ ዘሎ መድረኽን ኣመልኪቱ መግለጺ ድሕሪ ምሃብ፣ ነቲ ጽምብል ክውን ንዝገበሩ ኣካላት ኣመስጊኑ። ኣብቲ ጽምብል ዝተሳተፉ ወጻእተኛታት ናይ ምሕዝነት ቃል ከስምዑ እንከለዉ፣ ብኢድ ዝተሳእለት ቅብኣ ድማ ብ3300 ዩሮ ብጨረታ ከም እተሸጠት ካብቲ ቦታ ዝበጽሓና ሓበሬታ ኣፍሊጡ። መበል 31 ዓመት በዓል ናጽነት ኣብ ከተማታት ሮማ፣ ቦሎኛ፣ ናፖሊ፣ ካታንያ፣ ኣብሩዞ፣ ፒዛ፣ ሚላኖ፣ ፈረንሰ፣ ፓርማ፣ ባሪ፣ ቶሪኖ፣ ፓሌርሞ፣ ቨሮና፣ ፓዶቫን ጀኖቫን እውን ብልዑል ወንን ሃገራዊ ፍቕርን ተጸምቢሉ። እቲ ጽምብላት ብስነጥበባዊ፣ ባህላውን ስፖርታውን ውድድራት፣ ከምኡ እውን ንጉዕዞ ናጽነት ዘንጸባርቕ ካርኒቫልን ካልእ መሰናድኦታትን ደሚቑ ነይሩ። ናብ ዕለታዊ ጸብጻብ መልከፍቲ ኮሮና ቫይረስ ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ኣድራሽኡ ድባርባ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9765 በጺሑ ኣሎ። 9652 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 10 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 1 ሰነ 2022። ኣብ ንኡስ ዞባ ሃበሮ ኣብ ዝሓለፈ 11 ዓመታት ብዕቱብ ዝተሰርሓሉ ምጥርናፍ ዓድታት ኣብ ምዕባለ እቲ ከባቢ ዓቢ ኣስተዋጽኦ ከም ዝገበረ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ካብ ፋሕ ዝበለ ደንበታት ኣብ ማእከላይን ምቹእን ቦታ ምስ ተጠርነፉ፣ መሰረታዊ ትካላት ማሕበራዊ ኣገልግሎት ከም እተዋደደሎም፣ እዚ ድማ መሰረት ምዕባለ ከም ዘንጸፈሎም ሓቢሮም። ሰፊሕ ዝርግሐ ዘለዎ ኣገልግሎት ትምህርቲ፣ ጥዕና፣ ጽሩይ ዝስተ ማይን መጓዓዝያን ይረኽቡ ከም ዘለዉ፣ እዚ ድማ ኣብ ማሕበረ ቁጠባዊ መነባብሮኦም ይኹን ኣብ ንግዳዊ ንጥፈታቶም ዓቢ ኣበርክቶ ይገብር ከም ዘሎ እቶም ወሃብቲ ርእይቶ ብተወሳኺ ኣብሪሆም። ኣብ ከባቢ ሓውሲ ከተማ ዓሪታይ፣ ፍልፍለ፣ ቃርዑበልን ገለትን ዝተዘርግሐ መስመራት ኤሌክትሪክን መጓዓዝያ ሓራትን እውን ኣብቲ መስመር ንዝርከባ ዓድታት ዓቢ ፍታሕ ኮይኑ ከም ዘሎ እውን ኣፍሊጦም። ኣብ ንኡስ ዞባ ሃበሮ ሓንቲ ማእከል ጥዕናን ሰለስተ መደበራት ጥዕናን ከምኡ እውን 12 መዋእለ ህጻናት፣ 10 ናይ መባእታ፣ ሸሞንተ ናይ ማእከላይ፣ ክልተ ከኣ ናይ ካልኣይ ደረጃ፣ 12 ናይ ዓረዮትን ሸውዓተ ነቑጣታት ትምህርቲ ንዓበይትን ብጠቕላላ 51 ትካላት ትምህርቲ ኣብ ንጡፍ ኣገልግሎት ይርከባ። ሸሞንተ ምምሕዳራት ከባቢ ዝጥርንፍ ንኡስ ዞባ ሃበሮ ልዕሊ 50,000 ህዝቢ ይነብሮ። ዜና መስዋእቲ። ኣባል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገዲም ተጋዳሊት ናጽነት ተኽለ ሕድሩ ኣብ ሓርነታዊ ኲናት ብዘጋጠማ መውጋእቲ ኣብ ውሽጢ ሃገርን ወጻእን ክትሕከም ድሕሪ ምጽናሕ ብ19 ግንቦት ኣብ መበል 62 ዓመት ዕድሚኣ ኣብ ስዊዘርላንድ ተሰዊኣ። ኣብ ወርሒ ነሓሰ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈት ተጋዳሊት ናጽነት ተኽለ፣ ቅድሚ ናጽነት ኣብ ክፍሊ ሕርሻ፣ ማሕበራዊ ጉዳያት፣ ፖለቲካዊ ምንቕቓሕን ሃገራዊ መርሓን፣ ድሕሪ ናጽነት ድማ ኣብ ክፍሊ ፍትሕን ማእከላይ ባይቶ ሃማደኤን ብምንጣፍ ንህዝባን ሃገራን ብተወፋይነት ዘገልገለት ሓርበኛ እያ። ኣብ ህዝባዊ ግንባር ናይ ፈለማ መቑረጽቲ እግሪ ዘጋጠማ ጓል ኣንስተይቲ ዝኾነት ገዲም ተጋዳሊት ናጽነት ተኽለ፣ በዓልቲ ሓዳርን ኣደ ኣርባዕተ ውሉዳትን እያ። ስነ ስርዓት ቀብራ ድማ ሎሚ ረቡዕ 1 ሰነ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብመስዋእቲ ገዲም ተጋዳሊት ናጽነት ተኽለ ሕድሩ ዝተሰምዖ መሪር ሓዘን እናገለጸ፣ ንስድራ ቤታ፣ መቓልስታን መሳርሕታን ጽንዓት ይሃብኩም ይብል። ዝስዕብ ኣህጉራዊ ዜና ምክትታል ክትቅጽሉ ደጊመ ብኽብሪ ይዕድም። ናብ ዜናታት ወጻኢ ምስ እንሰግር፣ ኣሜሪካ ኣብ ደሴት ታይዋን ንእትገብሮ ምትእትታው ብትሪ እትቃወም ቻይና፣ ኣብ ከባቢታ ሉዓላዊት ግዝኣታ ዝኾነ ደሴት ወታደራዊ ልምምድ ከም ዘካየደት ኣፍሊጣ። እቲ ናይ ባሕርን ኣየርን ልምምድ መልሰ ግብሪ ናይቲ ኣሜሪካ ምስታ ደሴት ተካይዶ ዘላ ተኹታኺ ዝምድናታት ምዃኑ ቻይና ሓቢራ ኣላ። ኣሜሪካ ምስ ደሴት ታይዋን ክህልዋ ትደልዮ ዘላ ዝምድናታት ሓደገኛ ሳዕቤናት ከም ዘለዎ ክተጠንቅቕ ዝጸንሐት ቻይና፣ ኣገዳሲ ምስ ዝኸውን ኣብ ልዕሊ እታ ደሴት ሓይሊ ክትጥቀም ከም እትኽእል እያ እትእምት። ይኹን እምበር፣ ኣሜሪካ ንተቓውሞን መጠንቀቕታታትን ቻይና ዕሽሽ ብምባል፣ ምስ ደሴት ታይዋን ተደጋጋሚ ወታደራዊ ውዕላት ክትፍርም ጸኒሓ ኣላ። እቲ ስጉምቲ ንዝምድናታት ቻይናን ኣሜሪካን ጥራይ ዘይኮነ፣ ንጸጥታ ዞባ ኤስያ ብኣሉታ ዝጸሉ ምዃኑ ተንተንቲ ፖለቲካ ናይቲ ዞባ ይገልጹ። ኣሜሪካ ምስ ሩስያ ኣብ ቀጥታዊ ወተሃደራዊ ረጽሚ ዘእቱ ስጉምትታት ትወስድ ከም ዘላ መንግስቲ ሩስያ ደጊሙ ወቒሱ። መንግስቲ ሩስያ ነዚ ዝወቐሰ ፕሬዚደንት ጆ ባይደን ሃገሩ ዝተራቐቐ ስርዓተ ሮኬት ናብ ዩክሬን ክትልእኽ ምዃና ሎሚ 1 ሰነ ድሕሪ ምግላጹ እዩ። እቲ ስጉምቲ ንምትፍናን ክልቲአን ዓበይቲ ሃገራት ጥርዙ ዘዕርግ ምዃኑ ዝጠቐሰ ቤት ጽሕፈት ሚኒስትሪ ጉዳያት ወጻኢ ሩስያ፣ ኣሜሪካ ንመደባታ ዳግመ ግምት ክትገብረሉ ጸዊዑ። እዚ ከምዚ ኢሉ እንከሎ፣ መራሕቲ መንግስቲ ጀርመን ኦላፍ ሾልዝ ሃገሩ ጸረ ሚሳይልን ስርዓተ ራዳርን ዘጠቓለለ ዘመናዊ ኣጽዋር ናብ ዩክሬን ክትልእኽ ምዃና ሎሚ 1 ሰነ ሓቢሩ። ወተሃደራዊ ደገፍ ሃገራት ምዕራብ ንውግእ ዩክሬን ብምንዋሕ ንማሕበረ ቁጠባዊ ጸገማት ህዝቢ እታ ሃገር ናብ ዝኸፍአ ኩነታት የውድቖ ከም ዘሎ ናይ ቀረባ ተዓዘብቲ ይጠቕሱ። ህዝብን መንግስትን ዩክሬን ቀንዲ ግዳያት ናይቲ ሃገራት ምዕራብ ዝቕልሰኦ ዘለዋ ኲናት ምዃኖም ኣቐዲሙ ክግለጽ ጸኒሑ እዩ። ኣውስትራልያ ናብ ደሴታውያን ሃገራት ሳሞዋን ቶንጋን ላዕለዋይ ልኡኽ ሰዲዳ። ዕላማ እቲ ልኡኽ ኣውስትራልያ ምስተን ደሴታውያን ሃገራት ንዘለዋ ኩሉ መዳያዊ ዝምድና ንምድንፋዕ ምዃኑ እኳ ይግለጽ ተሎ፣ ምስ ዲፕሎማስያዊ ንጥፈታት ቻይና ኣብቲ ከባቢ ምትሕሓዝ ከም ዘለዎ ግና ናይ ቀረባ ተዓዘብቲ ይጠቕሱ። ኣብ ሸሞንተ ደሴታውያን ሃገራት ፓሲፊክ ዑደት ዝገብር ዘሎ ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝተፈላለየ ጽላታት ዘተኮረ ስምምዓት ይኽትም ከም ዘሎ ይፍለጥ። በዚ ድማ ዕላማ ኣውስትራልያ ብቐንዱ ንዲፕሎማስያውን ቁጠባውን ዝምድናታት ቻይና ንምብዳህ ክኸውን ከም ዝኽእል ይጥቀስ። ቻይና ምስተን ደሴታውያን ሃገራት ዝህልዋ ዝምድና ንጸጥታ ናይቲ ዞባ ብኣሉታ ዝጸሉ ምዃኑ እዩ መንግስቲ ኣውስትራልያ ክወቅስ ጸኒሑ። እንተኾነ ግና ቻይና ምስተን ሃገራት እትምስርቶ ኩሉ መዳያዊ ዝምድናታት ንኻልኦት ሃገራት ኣብ ሓደጋ ከም ዘየእቱ እያ እትገልጽ። ፍርያት ትምባኾ ኪኖ ጥዕናዊ ሳዕቤናቱ ሓደ ካብ ቀንዲ ጠንቅታት ኣከባብያዊ ብከላ ኮይኑ ከም ዘሎ ጸብጻባት ውድብ ሕቡራት ሃገራት ገሊጾም። ብመሰረቶም ጸብጻባት፣ ፍርያት ትምባኾ መጠን ብርሰት ኣግራብን ተጠቃምነት ፕላስቲክን ኣብ ርእሲ ምውሳኹ፣ ዓመታዊ ሚልዮናት ቶን ካርቦን ዳይኦክሳይድ ናብ ኣየር ብምጥፋእ ኣሉታዊ ተረኡ ይጻወት ከም ዘሎ ተፈሊጡ። ብፍርያት ትምባኾ ብደረጃ ዓለም ዓመታዊ ብገምጋም 8 ሚልዮን ሰባት ክሞቱ ከለዉ፣ ነቲ ኣወላፊ ባእታ ንምምስራሕ ልዕሊ 600 ሚልዮን ኣግራብ፣ ኣስታት 200,000 ሄክታር ጫካን ልዕሊ 22 ቢልዮን ቶን ማይን ከም ዝባኽን ጸብጻባት ጥዕና የረድኡ። ብሰንኪ ፍርያት ትምባኾ ናብ ኣየር ዝትፋእ በካሊ ጋዝ ብገምጋም ሓደ ሕምሲት ናይቲ ካብ ኩባንያታት መፍረ ነፈርቲ ዝስዕብ ብከላ ኣየር ምዃኑ እዮም ክኢላታት ኣከባቢ ዝጠቕሱ። መንግስቲ ሩስያ ብጉዳይ ኲናት ዩክሬን ተወንዚፉ ዘሎ ቀረብ ኣእካልን ዘመናዊ ድኹዕን ንኣህጉራዊ ዕዳጋታት ከረጋግእ ከም እተሰማምዐ ውድብ ሕቡራት ሃገራት ገሊጹ። እዚ ስምምዕ ዝተበጽሐ ትማሊ 31 ግንቦት ኲናት ዩክሬን ዝጠንቁ ኣህጉራዊ ሕጽረት መግቢ ፍታሕ ንምንዳይ ላዕለዋይ ልኡኽ ናይቲ ውድብ ኣብ ከተማ ሞስኮው ምስ ላዕለዎት ሰብ መዚ ሩስያ ኣብ ዘካየዶ ርክብ እዩ። ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድ ብወገና፣ ካብ ሩስያ ኣእካል፣ ድኹዕን ካልእ መሰረታዊ ሕርሻዊ ፍርያትን እታው ዝገብራ ሃገራትን ኩባንያታትን በቲ ተነቢሩ ዘሎ በይናዊ እገዳታት ከም ዘይጽለዋ ኣፍሊጣ። ልዕሊ ሰለስተ ሲሶ ካብ ኣህጉራዊ ቀረብ ስርናይ ኣብ ሩስያን ዩክሬንን ከም ዝፈሪ ዝገልጹ ጸብጻባት፣ ኲናት ዩክሬን ብ24 ለካቲት ካብ ዝውላዕ ንደሓር ዋጋ ኣእካል፣ ዘይቲ ብልዒ፣ ነዳድን ዘመናዊ ድኹዕን ኣዝዩ ከም ዝነሃረ ይሕብሩ። ድሕሪ ምውላዕ ናይቲ ኲናት ንሰደድ ተቐሪቡ ዝነበረ ልዕሊ 20 ሚልዮን ቶን ኣእካል ኣብ ወሰናስን ጸሊም ባሕሪ ኣብ ዝርከባ ወደባት ዩክሬን ተዓጊቱ ከም ዘሎ እዩ ዝግለጽ ዘሎ። ፕሬዚደንት ሩስያ ቭላድሚር ፑቲን ብ30 ግንቦት ኣብ ዝሃቦ ጋዜጣዊ መግለጺ፣ ሃገሩ ምስ ቱርኪ ብምትሕብባር ኣጋጢሙ ዘሎ ምስትንኻል ሰደድ ፍርያት ዩክሬን ንምርግጋጽ ድልውቲ ከም ዘላ እዩ ሓቢሩ። መንግስቲ ሩስያ ሃገራት ምዕራብ ንዝወሰንኦ በይናዊ እገዳታት ንፍርያት ባህራዊ ድኹዕን ሕርሻዊ ንጥፈታትን ብኣሉታ ጸልይዎ ከም ዘሎ እዩ ሓቢሩ። መንግስቲ ማሌዥያ ካብ ሎሚ 1 ሰነ ጀሚሩ ሰደድ ስጋ ደርሆን ውጽኢቱን ናይ ምውንዛፍ ስጉምቲ ከም ዝወሰደ ኣፍሊጡ። መንግስቲ ማሌዥያ ነዚ ስጉምቲ እዚ ዝወሰደ ኣብ ዘቤታዊ ዕዳጋ ድሕሪ ዝተመዝገበ ልዑል መጠን ወሰኽ ዋጋታት ምዃኑ እዩ ሓቢሩ። ቀንዲ ጠንቂ ናይቲ ናህሪ ዋጋ፣ ትካላት መፍረ ደርሁ ማሌዥያ ካብ ዩክሬንን ሩስያን እታው ናይ ዝገብርኦ ዝነበራ መሰረታዊ መግቢ ደርሁ ሕጽረት ብምግጣሙ ምዃኑ እዩ ተገሊጹ። ጎረቤት ሃገር ሲንጋፖር ልዕሊ 34 ሚእታዊት ካብ ጠለባት ስጋ ደርሁን ውጽኢቱን ካብ ማሌዥያ ኣብ ዝግበር እታው ስለ ዝምርኮስ፣ እዚ ብመንግስቲ ማሌዥያ ዝተወስደ ስጉምቲ ዞባዊ ጽልውኡ ብቐሊል ዝግመት ከም ዘይኮነ እዮም ተንተንቲ ህሉው ኩነታት ዝሕብሩ። ኣብ ምጅማር ዝሓለፈ ወርሒ ግንቦት፣ መንግስቲ ኢንዶኔዥያ ሰደድ ዘይቲ ናይ ምውንዛፍ ስጉምቲ ብምውሳዱ ኣብ ዋጋ ወሰኽ ከም እተመዝገበ ይዝከር። ሓያሎ ሃገራት ኤስያ፣ ለበዳ ኮቪድ-19 ዝፈጠሮ ቁጠባዊ ዝሕታለ ንምሕዋይ ክወስድኦ ዝጸንሓ ስጉምትታት፣ በቲ ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ዘጽንዕኦ በይናዊ እገዳታት ተሰናኺሉ ከም ዘሎ እዩ ዝግለጽ። በዚ ድማ፣ ቁጠበአን ንምሕዋይን ጠለባት ንምምላእን ኣቐዲመን ንዝበጽሖ ንግዳዊ ስምምዓት ዝጎሲ ስጉምትታት ኣብ ምውሳድ ይርከባ። ናይዚ ሰዓት ዜና ቅድሚ ምዝዛምና ኣርእስታት ዝኾነ ዘኻኽረኩም። ንልዕሊ ሓደ ዘመን ኣብ መንጎ ዓደንጎላን ኳዜንን ዝጸንሐ ናይ መሬት ክርክር ብዕርቂ ደቂሱ። ኤርትራውያን ነበርቲ ሽወደንን ኢጣልያን በዓል ናጽነት ብድምቀት ጸንቢሎም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። ቻይና ኣብ ከባቢ ደሴት ታይዋን ወታደራዊ ልምምድ ከም ዘካየደት ኣፍሊጣ። ኣሜሪካ ምስ ሩስያ ኣብ ወታደራዊ ረጽሚ ከእቱ ዝኽእል ስጉምትታት ትወስድ ከም ዘላ ተገሊጹ። ዲፕሎማስያዊ ዘይምቅዳው ቻይናን ኣውስትራልያን መሊሱ ከይዓርግ ተሰጊኡ። ናይዚ ሰዓት ዜና ኣብዚ ይዛዘም። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።